راديو إيرنا ناصا ድምፂ ኤርትራውያን ዕለታዊ ዜና ኤርትራውያን ነበርቲ ሆላንድ ንዝመጽእ ወርሒ ሓምለ ኣብ ከተማ ራይስዊክ ኣብ ኣዳራሽ ኤቨንት ፕላዛ ዝወደብዎ ኣኼባ ክካየድ ከም ዘይትደሊ ንከንቲባ እታ ከተማ ሁሪሳሂን ብምጥቃስ መርበብ ዜና ራይስዊክ ቲቪ ሓቢራ። እቲ መርበብ ኣብ ዘቕርቦ ዜና ኣብቲ ኣዳራሽ ኣብ ወርሒ ሓምለ ክልተ ኣኼባታት ተወዲቡ ከም ዘሎ ብምምልካት ከንቲባ እታ ከተማ ግን ኣብ ሰንኪ ኤርትራውያን ዘካየድዎ ተደጋጋሚ ባእስን ዕግርግርን ክካየድ ከም ዘይትደሊ ኣስሚሩሎ። ኣፈኛ እታ ከንቲባ ኣብ ዝሃቦ መብርሂ ምምሕዳር እታ ከተማ ነቲ ተደጋጋሚ ዝረአ ዘሎ ባእስን ዕግርግርን ንምግታእ ንኣኼባታት ብምስራዝ ዘይኮነ ነቲ ኣዳራሽ ንግዚኡ ካብ ስራሕ ደው ብምባል ምዃኑ ኣረዲኡ። ምምሕዳር ከተማ ራይስዊክ ነቲ ኤርትራውያን ባእስን ዕግርግርን ብምክያድ ዝልለይሉ ኣዳራሽ ኤቨንት ፕላዛ ክውንኖ ከም ዝደልውን እቲ መርበብ ሓበሬታ ኣገንዚቡ። እንተኾነ ወናኒ ኤቨንት ፕላዛ ጀራርድ ሾልትስ ብወገኑ ኣብ ዝሃቦ ሓበሬታ እቲ ንወርሒ ሓምለ ተመዲቡ ዘሎ ኣኼባታት ክካየድ ከም ዝደሊ ብምሕባር ነቲ ን27 ዓመታት ዝወነኖ ኣዳራሽ ናብ ምምሕዳር እታ ከተማ ከም ዘይሸጦ ኣነፂሩ። ኣብ ሆላንድ ብኤምባሲ ተወዲቦም መዓልቲ ናጽነት ንምጽምባል ኣብ መንጎ ዝተኣኻኸቡን ለውጢ ዝጠልቡ ኤርትራውያን መንእስያትን ብ28 ጉንበት ኣብ ዝተኻየደ ባእስን ዕግርግርን ሓያሎ ሰባት ከም ዝቆሰሉ ምርባዝ ዜና ሃገር ኣብ እዋኑ ሓቢረንን። ኣብቲ ኣብ ምዕራባዊ ሆላንድ ኣብ እትርከብ ከተማ ራይስዊክ ኣዳራሽ ኤቨንት ፕላዛ ዝተኻየደ ባእስን ዕግርግርን ብኸራሩ ዝተወቅኡን በባትርን ኣእማንን ዝተፈግኡን ከም ዘለውን ኣሃዱታት ፖሊስ ነቲ ዕግርግር ንምህዳእ ብሄሊኮፕተር ዝተሰነየ ወፍሪ ከም ዘካየዱ እተን መርበባት ኣፍሊጠን። ኤምባሲ ኤርትራ ነቲ ዝተሰረዘ መደብ ብተብተብን ብምስጢርን ኣብ ካልእ ኣዳራሽ ከካይዶ እኳ እንትተጓየ ንጸጥታን ርግኣትን ተኸባቢ ሓደገኛ እዩ ተባሂሉ ስለ ዝተገምገመ ብፖሊስን ምምሕዳር እታ ከተማን ከይካየድ ከም ዝተኸልከለውን ምንጭታት ኤረና ኣገንዚቦም። ከንቲባ እታ ከተማ ነቲ ኤርትራውያን ዘካየድዎ ባእስን ዕግርግርን ሰባት ዝተጎድእሉ ዝሕዝን ስርዓት ኣልቦ ፍጻሜ ክትብል እያ ብመንገዲ ትዊተር ገሊጻቶ። ኣብ ዝሓለፈ ዓመት እውን ኣብታ ከተማን ኣዳራሽን ብኤምባሲ ኤርትራ ተወዲቡ ክካየድ ዝተወጠነ ፌስቲቫል ብተመሳሳሊ መንገዲ ከም ዝተዘርገ ይዝከር። ኣብ ሆላንድ መብዛሕትኦም መንእስያት ዝርከብዎም ለውጢ ዝጠልቡ ኤርትራውያን ብኤምባሲታት ተወዲቡ ንዝካየድ ንጥፈታት ደው ንምባል ጎነፅ ዝተሓወሶ ምንቅስቓሳት ከም ዘካየዱ ይፍለጥ። ሩስያን ኬንያን ኣብ ንግድን ካልእ ጽላታትን ዘተኮረ ዝተፈላለየ ስምምዓት ከካይዳ መደብ ከም ዘሎ ተገሊጹ። እዚ ዝተገልጸ ብሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዝምራሕ ላዕለዋይ ልኡኽ ሩስያ ኣብ ኬንያ ናይ ሓደ መዓልቲ ዑደት ብምክያድ ምስ ፕሬዚደንት ዊልያም ሩቶ ተራኺቡ ድሕሪ ምዝራብ እዩ። ሚኒስተር ሰርጌይ ላቭሮቭ ዝሓለፈ ሰሙን ናብ ኬንያ ሃንደበታዊ ምብጻሕ ዘካየደሉ ምኽንያት ኣሰር ዑደት ሚኒስተር ጉዳያት ወጻኢ ዩክሬን ናብ ሃገራት ኣፍሪቃ ዝሰዓበን ሃገራት ናይ ዝኣህጉር ኣብ ጉዳይ ኩናት ዩክሬን ዘለዎን መርገጽ ንምልዋጥ ዝዓለመን ምዃኑ እዮም ተንተንቲ ዝገልጹ። ኬንያ ኣብ ትሕቲ ፕሬዚደንት ኡሁሩ ኬንያታ ኣብ ዝነበረትሉ ሓንቲ ካፕተን ሩስያ ኣብ ልዕሊ ዩክሬን ዝኸፈተቶ ኩናት ዝተቃውማን ሕቡራት ሃገራት ንሩስያ ንምኹናን ዘሕለፈ ውሳኔ ዝደገፋን ሃገራት ኣፍሪቃ እያ። እንተኾነ ኬንያን ካልኦት ሃገራት ኣፍሪቃን ኣባልነት ባይቶ ጸጥታ ሕቡራት ሃገራት ክወሃበን እቲ ኣህጉራዊ ትካል ምትዕራይ ክግበረሉን ዝጠልብ ፕሬዚደንት ዊልያም ሩቶ ዲፕሎማስያዊ ደገፍ ናይታ ናይ ቀውፊ መሰል ዘለዋ ሩስያ ከም ዘድልዮ ዲፕሎማሰኛታት የረድኡ። ኣብ ኩናት ዩክሬን ተጸሚዳ ትርከብ ሩስያ ብወገና ሃገራት ምዕራብ ጽኑዕ እገዳታት ጸቕጥን ተነጽሎን ኣብ ዝገብራላ ዘለዋ እዋን ዲፕሎማስያዊ ደገፍ ሃገራት ኣፍሪቃ ተናደ ከም ዘላ ይፍለጥ። ልዕሊ 35 ሃገራት ኣፍሪቃ ሩስያ ኣብ ልዕሊ ዩክሬን ዝኸፈተቶ ኩናት ክኾንና እንከለዋ ልዕሊ 12 ድማ ድምፂ ካብ ምሃብ ተቆጢበን። ከም ኢትዮጵያ ዝኣመሰላ ሒደት ሃገራት ኣብ ዋንቲ ድምፂ ምሃብ ወኪላተን ክውኽሩ እንከለዉ ኤርትራ ግና ሓንቲ ካብተን ብዓውታን ሩስያ ዝደገፋ 5 ሃገራት ዓለም ምዃና ይፍለጥ። ምስ ኣፍሪቃ ኣብ ዲፕሎማሲ፣ ንግዲ፣ ፖለቲካን ወተሃደራዊ መዳይን ክትሓገዝ ምዃና ትገልጽ ሩስያ ካብ 26 ክሳብ 29 ሓምለ ኣብ ከተማ ፒተርስበርግ ዋዕላ ምስ መራሕቲ ሃገራት ናይ ዝኣህጉር ንምክያድ ወጢናላ። ንሃገራት ምዕራብ ብምሽማው ኣብ ኣፍሪቃ ጽልዋታት ንምዕባይ ትሰርሕ ዘላ ሩስያ ብሚኒስተር ጉዳያት ወጻኢ ሰርጌይ ላቭሮቭ ዝተመርሐ ላዕለዋይ ልኡኽ ናብ ዝተፈላለያ ሃገራት ናይ ዝኣህጉር ተደጋጋሚ ዑደታት ኣብ ምክያድ ይርከብ። ጸሓፊ ጉዳያት ወጻኢ አንቶኒ ብሊንከን ዝመርሖ ላዕለዋይ ልኡኽ ኣሜሪካ ኣብ ምትሕግጋዝ ቁጠባን ጸጥታን ኣብ ዘተኮረ ዋዕላ ሃገራት ወሽመጥ ንምስታፍ ናብ ስዑዲ ዓረብ ከኣቱ ምዃኑ ቤት ጽሕፈቱ ኣፍሊጡ። እቲ ጸሓፊ ካብ 6 ክሳብ 8 ሰነ ኣብ ስዑዲ ዓረብ ኣብ ዝጸንሓሉ ጎኒ ጎኒ እቲ ዋዕላ ምስ ዝተፈላለዩ ሚኒስትራት ሃገራት ወሽመጥ ብምርኻብ ኣብ ክልተኣውን ዞባውን ምትሕግጋዝ ብምትኳር ክመያየጥ እዩ። ንነዊሕ ዓመታት ምስ ኣሜሪካ ጥቡቕ ዝምድና ዘለዎን ሃገራት ወሽመጥ ዓረብ ኣብዚ እዋን ዝምድናታተን ናብ ከም ቻይና ሩስያን ዝኣመሰላ ሃገራት እውን ይሰፍሕ ምስ ምህላው ነታ ነዚ ዝሓለፈ ልዕሊ ሓደ ዘመን ጎብለል ዓለምና ኮይና ዘላ ሃገር ሻቕሎት ከም ዝፈጠረላ ተንተንቲ የረድኡ።
ብፍላይ ብነዳዲ ሃብታም ዝኾነትን ኣብቲ ዞባ ጸላው ቦታ ዘለዋ ስዑድ ዓረብ ምስ ቻይና እትምስርቶ ዘላ ዝምድናታት ኣሜሪካ ምስቲ ዓረባዊት ሃገር ዝጸንሓ ሽርክናታት ክዝሕልን ዳግም ከተሐድስን የገድዳ ምህላውዮም እቶም ተንተንቲ ዘረድኡ ኣብ ሶም ዝካየድ ዑደት ላዕለዋይ በዓል ስልጣን ኣሜሪካ ናብዛ ሃገር እውን ብቐንዱ ኣብዚ ጉዳይ ዘተኮረ ምዃኑ ይጥቀስ ዝኸበርኩም ሰማዕትና ዜና ኣብ ተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን